ስልጣኑ ተረኪበያ ኣለኹ። ዓወት እዩ። ዓርቢ መዓልቲ 24 ጉንበት 1991 እዩ ተወሊዱ። ካብቶም ኣብ ሓምሻይ ዓመት በዓል ናጽነት ኣብ ሕቖኦም ሕምባሻ ዝተሰብረሎም ሓደ እዩ። ናቱ ግዲ ኮይኑ ከኣ ክሳብ ሎሚ ትሪእዎ ኣለኹም ስሉጥ ቆልዓ ረኺብና ኣለና። ወደሓንኩም። የቐንየለይ። ሕጂ እውን ሕምባሻ ዝተማልአ ተሎስ ድውልው ኣለኹ እዚኣ ጉርብስ ብል። ኣነ እንታይ ክዕልል? ገሊኦም ሰባት ኣለዉ ደይ ተገብረ ደይ ኮነ ዝዕልሉ። ሕጂ ሓደ ንሓደ ዓርኩ እንታይ ይብሎ? ኣነስ ኣብዚ ዓድና ደሎ እዚ ዝረአ ፊልም ናይ ትግርኛስ ሕደ ይኸውን ኣሎ። ሕጂ ኣነ ጀሚረ ኣለኹ ምጽሓፍ ድርሰት ብሎ። ዋ፣ ኣብ መዓስ? ከይፈተኻ ኢኻ እኮ የጀምረካ እዩ፣ እቲ ግዜ ጀሚረ ኣለኹ ኣነ። ግን ብዝኾነ እታ ዛንታ ሕጽር ኣቢለ ክዕለካ፣ እታ ዝጸሓፍክዋ፣ ክልተ ጓልን ወድን ይፋቐሩ እሞ ብሓንሳእ ይኸዱ። ኣጋጣሚ ግን ንሳ ጓል ርኹባት እያ። ሕጂ ገዛ ኣይደገፍዎን፣ ግን ብዝኾነ መዓት መሰናኽል እዮም ኣሕሊፎም። ሕጂ ኣነ ብዙሕ ኣብ ውሽጣ ኣይዕልለካን እየ፣ ግን ብዙሕ ለውጢ እየ ገይረላ። ሕጂ ኸዱ፣ ኸዱ፣ ኸዱ ብፍቕሪ፣ ኣብ መወዳእታ ግን ምዃን ኣብይዎም። በቃ፣ ኣብ ስድራኣ ተሪሮም፣ ናቱ እውን ከምኡ ገለ መለ። ሓንቲ ኣማራጺ ዝነበረት እታ ጓል ስድራኣ ደገ ክሰድዋ ደልዮም። ሕጂ ኣብዚኣ እየ ለውጢ ገይረላ ኣነ ብሎ። ርኢኻ? ካብዚ ዝተሰርሐ ፊልምታት ከኣ ኣብዚኣ እየ ለውጢ ገይረላ። ዋ እንታይ ኢኻ ጌርካላ? ሕጂ ብቲ ኤርፖርት እዩ እቲ ምፍናው። ሕጂ ዝኾነ ሰብ እንታይ እዩ ተጸበየ? ኣብ ምፍልላይ ተበጺሕካሲ፣ እታ ጓል ትበኪ ወይ እቲ ወዲ ትበኪ፣ ከምዚኣ እያ። ኣነ ግን ከምኡ ኣይኮንኩን ገይረ። ነታ ጓል ስቕላ ኣለኹ ብቲ ኣየር። ሕጂ ሰብ እንታይ እዮም ተጸበየ? ወይ ንዓ ከንብዓ ወይ ነቲ ወዲ። ኣነ ግን ነቲ ኣየር ኣንቢዐያ። ይህዱ ዶ ይደስ? ካልኣይ ከኣ ከምኡ ሓደ ሲ እንታይ ኣልዕል ኣቢሉ፣ ሓንቲ ማሽን ሲ መጺኣ ኣላ ብሎ ንሓደ ዓርኩ። እዛ ማሽን እዚኣ ቀደም ስዴታትና በጊዕ ምስ መጸ ኣውደ ኣመት ክሓርዳ፣ ክፈላልያ፣ ዶለዶ ገለ መለ መዓት ተዓብዩ ነይሩ። ሎሚ ግን ተሪፉ እዩ። ኣብ ገዛና ኣላ እታ ማሽን ብሎ። ነቲ በጊዕ ምስ መጸ ብህይወቱ ኢኻ ድሕሪ እታ ማሽን ትእትዎ። ኣይትሓርዶን ኢኻ ብህይወቱ። ምስ ኣእተኻዮ ኣብኡ ጽሑፋት ኣለዉ ኢኻ ትእዝዛ። ድኩለት ትብላ ብእንግሊሽ፣ ዱለት ማለት እዩ። ዱለት ሰሪሓ ብቕድሚት ተውጻልካ። ከይሰቢ ትብላ፣ ቀይሕ ጸብሒ ትእዝዛ ኢኻ። ቀይሕ ጸብሒ ሰሪሓ ከኣ ብቕድሚት እያ ተውጻልካ። መረቕ ሽራ፣ መረቕ ጭራ ማለት እዩ። ትእዝዛ ጥራይ ኢኻ እስኻ። እዚ ኩሉ ምስ ገበርካ ግን እቲ ተረፍ፣ እቲ ዝበላዕናዮ ከኣ እኽብክብ ኣቢልካ ከም እንደገና ኣብ ድሕሪት ምስ ኣእተኻዮ ትእዝዛ እሞ ንእሽተይ ማሕስእ ብህይወታ ተውጽኣልካ ኢሉ።